ምኽክር ዳግማይ ልደት ኢትዮጵያ። እስቲ 2010 ዓመተ ምህረት ንድሕሪት ምልስ ኢልና ንዘክር። ሃገርና ብዝተኸረረ ፖለቲካዊ ውጥረት፣ ብተቃውሞን ጎንፅን ተናዊፃ ነበረት። ንነዊሕ እዋን ተሸኪማቶ ዝነበረት ፖለቲካዊ ስብራት ብቕልጡፍ እንተዘይተፈዊሱ ኣዝዩ ዝኸፍአ ሓደጋ ከስዕብ ከም ዝኽእል ብግልፂ ተራእዩ ነይሩ። ኣብዚ እዋን እዩ እምበኣር መደመር ዝተባህለ ሓሳብ ብቀዳማይ ሚኒስትር ዶክተር ኣብይ ኣሕመድ ከም መፍትሒ መንገዲ ዝቐረበ። መደመር ነቲ ዝሓለፈ ቁስሊ ብምፍዋስ፣ ነቲ ዘሎ ብምጽናዕ፣ ነቲ ሓዱሽ ድማ ምህናጽ ዝብል ዓብዪ መስርሕ ሒዙ ዝመጸ እዩ። ኣብቲ እዋን ሓደ ዓብዪ ሃገራዊ ጸገም ነይሩ እዩ። ኢትዮጵያውያን ብዛዕባ ታሪኽን ተረኽን ሃገሮም፣ ብዛዕባ ዝመሓደርሉ ሕገ መንግስቲ፣ ከምኡ እውን ብዛዕባ ሰንደቕ ዓላማን ካልኦት ብዙሓት ጉዳያትን ዝነበሮም ኣረኣእያ ኣዝዩ ዝተረሓሓቐ እዩ ነይሩ። መደመር ኣብቲ እዋን ዝነበረ ሓጓፍ ብኸመይ መገዲ መሊእዎ? መልሲ ክንህበሉ ኢና። ክሳብ መወዳእታ ምሳና ጽንሑታ። ሃገር ብናይ ሓባር ሓሳብ እያ ትህነጽ። ሓባራዊ ሓሳብ እንተዘይሃልዩ ናይ ሓባር እንብላ ሃገር ኣይትህሉን። ሃገር ፈሪሳ ማለት እዩ። እዚ ቅድም ክብል ብታሪኽ፣ ሎሚ ድማ ብዓይንና ርኢናዮ ኢና። ዓባይ ሶቭየት ናብ 15 ንእሽቶ ሃገራት ንኽትከፋፈል ክንደይ ዓመታት ወሲዱላ? ንዒራቕን ሊብያን እቲ ቀደም ዝነበረን ልዕልና ኣበይ ኣሎ? ጎረቤትና ሶማልያ እውን እንተኾነ ሶማልያ ኣላ ክንብል ንኽእል ዲና? ግዝኣት ሓድነት ኢትዮጵያ ኸ ቅድሚ 1983 ዓመተ ምህረት ምስ ዝነበረ ሓደ ድዩ? ሃገር ብሓበራዊ ሓሳብ እያ ትህነጽ። እቲ ሓበራዊ ሓሳብ እንትጠፍእ ድማ ትፈርስ። ኣብ ታሪኽ ኢትዮጵያ ፖለቲካዊ ፍልልያት ዝፍትሑ ኣብ ዙርያ ጠረጴዛ ኣይነበረን። ብኣፈሙዝ ብረት እዮም ዝፍትሑ ነይሮም። እቲ ሰዓሪ ኩሉ እቲ ዓወት ይወስድ፣ እቲ ተሰዓሪ ድማ ናብ ጸምጸም በረኻ ይኣቱ። ድሕሪኡ ሓደ ዝሃነጾ ካልእ እናፍረሰ፣ ሓደ ዝደገፎ ካልእ እናነቐፈ፣ ሓደ እወ ክብል እንከሎ እቲ ካልእ ኣይፋልን እናበለ ድኽነትን ጭንቀትን መልክዕ ህይወት ዜጋታት ኮይኖም ጸኒሖም እዮም። ፖለቲካዊ ለውጢ እንተመጸ ነቲ ሓደ ዕልልታ ነቲ ካልእ ድማ ኣውያት እናኾነ ዜጋታት ንዓመታት ብስቓይን ብፍርሕን ክነብሩ ጸኒሖም። ሃገራዊ ምኽክር ኮሚሽን ካብዚ ዕንክል እዚ ከውፀና እዩ ተባሂሉ ዓብዪ ተስፋ ዝተገበረሉ ትካል እዩ። ኣብ ታሪኽና ንመጀመርታ ግዜ ዕጫ መጻኢ ሃገርና ብኣፈሙዝ ጠበንጃ ዘይኮነስ ብምኽክር ንምውሳን ተጠቐሚጥና ኣለና። እዚ እዩ እቲ ዓብዪ ትሩፋት ሓሳብ መደመር። ቅድሚ ኩሉ ሃገራዊ ምኽክር ማለት እንታይ ማለት እዩ? ገለ ሰባት ከም ዝሓስብዎ ልዝብ ፓርትታት ፖለቲካ ማለት ኣይኮነን። ግባጠ ክፍፍል ስልጣን ማለት እውን ኣይኮነን። ይኹን እምበር እዚ ፍልስፍና እዚ ኣብ ሓደ ወሳኒ ሕቶ የጠቓልል። ከም ሃገር ብሓባር ክንነብር ዘኽእለና ሓበራዊ ማሕበራዊ ውዕል እንታይ እዩ? ልሂቃን ፖለቲካ፣ ሓረስቶት፣ መማህራን፣ መራሕቲ ሃይማኖትን ካልኦት ኩሎም ኣብ ሃገር ተሳትፎ ዘለዎም ኣካላትን ብሓባር ኮይኖም ብዛዕባ መሰረታውን ኣካታዒ ጉዳያት ሃገርና ዝዝትይሉ ሓበራዊ መፍትሕ ዝሕንጽጽሉን ሃገራዊ መድረኽ እዩ። እዚ ንምግሃድ መንግስቲ ታሪኻዊ ስጉምቲ ወሲዱ ኣሎ። ሃገራዊ ምኽክር ኮሚሽን ኢትዮጵያ ታሕሳስ 2014 ዓመተ ምህረት ብኣዋጅ ቁጽሪ 1265/2014 ተጣይሹ። ነቲ ትካል ንምምራሕ 11 ናጻን ዘይሻራውን ዝኾኑ ኮሚሽነራት ተሸሞም እዮም። ዕላሙ ድማ ዘመናዊት፣ ጽንዕትን ሰላማዊትን ኢትዮጵያ ንምህናጽ ዘድሊ ምልውዋጥ ሓሳባትን ምርድዳእን ምፍጣር እዩ። እዚ ንምውጋን እቲ ኮሚሽን ካብ ቅድመ ምድላው ክሳብ ዋና ምኽክር ክትግብሩ ዝኽእሉ ተግባራት ኣብ ኣርባዕተ ዓበይቲ ምዕራፋት ብምምዳብ ናብ ስራሕ ኣተወ። መጀመርታ ዝገበሮ ነገር መሓውር እቲ ኮሚሽን ምዝርጋሕን ስትራተጂታት ምሕንጻጽን እዩ ነይሩ። ኣብያተ ጽሕፈት ምስ ኸፈተ ድማ ስራሕቲ ምውዳብን ዓቕሚ ምህናጽን ጀመረ። ብድሕሪኡ ድማ ኣብ ውሽጢ ሃገርን ወጻኢ ዓድን ካብ ዝነበሩ ኢትዮጵያውያን ንምኽክር ኣጀንዳ ዝኾኑ ሓሳባት ምእካብ ቀጸለ። ሰፊሕ መድረኻት ዘተ ብምድላው፣ እቲ ዝተኣከበ ሓበሬታ ብምውዳብ ንሃገራዊ ምኽክር ዝቐርቡ ኣጀንዳታት ፈልዩ ንዘተ ድልዊ ገይሩ እዩ። ኣብ መስርሕ ምፍላይ ኣጀንዳታት ማሕበረሰባት ብኸባቢኦም ዝተወከሉ ተሳተፍቲ ካብ ኩሉ ኩርናዓት ሃገርናን ካብ ወጻኢ ዓድን ኣብ ኣዲስ ኣበባ ተኣኪቦም ምኽክር ጀመሩ። መስርሕ ምኽክር ካብ ታሪኽ ኢትዮጵያ ክሳብ ሕጂ ተራእዩ ብዘይፍለጥ መልክዑ ሰፊሕ ህዝባዊ ንቕሓትን ተሳትፎን ዝተረኣየሉ እዩ። እቲ ኮሚሽን ካብ መላእ ሃገር ዝተዋጽኡ ብኣሽሓት ዝቑጸሩ መዛተይን መተሓባበርትን ኣሰልጢኑ። ኣብ ልዕሊ 1200 ወረዳታትን ከተማታትን ሰፋሕቲ መድረኻት ዘተ ተኻይዶም እዮም። ካብ ወከልቲ ፓርትታት ፖለቲካ፣ መራሕቲ ሃይማኖት፣ ዓበይቲ ዓዲ፣ ደቂ ኣንስትዮ፣ መናእሰይ፣ ጉዱኣት ኣካላት፣ ካልኦትን ብማሕበረሰብ ዝተገለሉ ኣካላትን ዝርከብዎም ብሚልዮናት ዝቑጸሩ ኢትዮጵያውያን ብቀጥታ ወይም ብተወከልቶም ተሳቲፎም እዮም። ሕዚ ድማ ካብ ውሽጢ ሃገርን ካብ ወጻኢ ዓድን ዝተኣከቡ ብኣሽሓት ዝቑጸሩ ተወከልቲ ሕብረተሰብ ምኽክር ኣካይዶም እዮም። ኣብ ሓያል ፖለቲካዊ ስብራት ዝወደቐት ሃገር፣ ዜጋታት መጻኢ ዕድሎም ሃገሮም ንምውሳን ድምጾም ከስምዑ ዝተረኣይሉ ዓብዪ ዲሞክራሲያዊ ልምምድ እዩ። ኣብ ኢትዮጵያ ናተይ ሓሳበይ ጥራይ ይፈጸም ዝብል ኣካይዳ ንሃገርና ንዓመታት ኣብ ፖለቲካዊ ቅልውላው ኣእትይዋ ነይሩ። ነዚ እምበኣር እቲ ሃገራዊ ምኽክር ነዚ ቅልውላው እዚ ከህድኦ እዩ ተባሂሉ ተስፋ ዝተገበረሉ። ተሳተፍቲ እቲ ምኽክር ዝኾነ ሓሳብ ብዘይ ዝኾነ ገደብን ክልከላን ብናጽነት ከንጸባርቑ ስለ ዝኽእሉ፣ ንነዊሕ እዋን ኣብ ክልተ ጫፋት ዝነበሩ ሓሳባት ብቐጥታ ፊት ንፊት ገጢሞም ክማጎቱ ትጽቢት ይግበረሎም። ስምዒታውነትን ኹራን ዘይምቅድዳውን እንተኣጋጢሙ ከሰንብደና ኣይግባእን። ስለምንታይ? ኣጀንዳታት ምኽክር እኮ ብኣፈሙዝ ብረት ክንፈትሖ ኢና ክበሃለሎም ዝጸንሑ ጉዳያት እዮም። ስለዚ ኣብ ክልተ ጫፋት ጠጠው ዝበሉ ሓሳባት በቲ ዝለመድናዮ መንገዲ ብኣፈሙዝ ብረት ካብ ምፍታሕ ወጺና ኣብ ሓደ ኣዳራሽ ፊት ንፊት እናተረኣኣና ምዝርራብ ምኽኣልና ባዕሉ ዓብዪ ዓወት እዩ። ካብ ተመክሮ ሕሉፍ ታሪኽና እንተሪእና ናብዚ ደረጃ ምብጻሕና ባዕሉ ዓብዪ ዓወት እዩ። ሎሚ ቋንቋ ኣፈሙዝ ብረት ተቐይሩ ፈኸራ፣ ዕንደራን ምፍርራሕን ብዘተ፣ ብምርድዳእን ብምድምማጽን ተተኪኦም እዮም። ሓሳብ ካልእ ሰብ ናተይ እንተዝኸውን ብዝብል ልቢ ምድምማጽ እንትጅምር ሓበራዊ ሓሳብ ይጥጥዕ። በዚ ሓበራዊ ሓሳብ ድማ እታ ሓበራዊ ቤትናን ሃገርናን ትጸንዕ። ንብዙሓት ዓሰርተታት ዓመታት ሽኻል ታሪኽ ዝተዛብዐሎም ሓጓፋትን ዘይምርድዳእን ንማሕበራዊ መሰረትና ክፈታተንዎም ጸኒሖም እዮም። ኮሚሽን ሃገራዊ ምኽክር ኢትዮጵያ ንኹሎም ጸገማት ብሓደ ግዜ ዝፈትሕ ተኣምራዊ ሓይሊ ኣይኮነን። ኮይኑ ግን ንሃገርና ዘሎ እንኮን ናይ መወዳእታን ዘተኣማምን ድልድይ እዚ ጥራሕ እዩ። ዳግማይ ህንጸት ሓዱሽ ምዕራፍ ታሪኽ ዘመናዊት ኢትዮጵያ እዩ። ካብዚ ዝተፈላለየ መንገዲ ብዝኾነ መዐቀኒ እንተተመዚኑ ካብዚ ዝኸፍአ እምበር ዝሓሸ ክኸውን ኣይኽእልን።